ናብ እምበር ዝኾነ ዝኾነ ናብ ለይጨነቐኒ ኣነ ናብ እምበር ሲውን ዝሐሸኒ ናብ ወገነይ ድቀት ሰኣንኩ። ሰላም ሰላም ክቡራት ተኸታተልተይ ተጋሩን ኤርትራውያንን ብሓፈሻ ከመይ ኣለኹም? ሎሚ እውን ከምቲ ልሙድ ብሓደ ሓደ ኣነጋገርትን መስሓቕትን ዝኾኑ ምድላዋት ሒዘልኩም መፅየ ኣለኹ። ናይ ሎማዓንቲ ምድላውና ሕፅር ዝበለ ይክኸውን። ኣብ መደብና እዚኣቶም ክንርኢ ኢና። ኦሪጂናሊ ምድጃ ትምሰል፣ ተደልያ ኡቶን ትምሰል። ዘይትወልድ ግዳ ዘይትምርመር ዘይትኸይድ ሕጂ ነሽነሽ እንታይ ኣለካ? ቀጠው ኢሉ ክስታክ ኮይኑ ምሽ? እዋ ስታክ ኣነ ቁመተይ ስታክ። በሉ እምበኣር ክቡራት ኣሕዋተይ ናብ ናይ መጀመርያ ቪድዮና ክወስደኩም ናይ ፍናን ጉዳይ እዩ። ሓቢርና እስኪ ንርኣዮ። በዓል ሞና ሓፍትና፣ ሞና ዓይነይ። ሞና ዓይነይ። ሞና ዓይነይ ተባሂላ ኣላ ብኦሪጂናል ማለት እዩ፣ ብናይ ኦሪጂናል ኣበሃህላ። ይኸው ኦሪጂናል ከማን ሞና ዓይነይ ትብል ኣላ ማለት እዩ። ንሕና ሕማቅ ቃላት ኣይንጥቀምን ኢና። ኣይሓዝኩሞን መስለኒ እዞም ሓደ ክልተ። ኣነ ንኦሪጂናሊ ኣፍቅርዋ ኣይበልኩን ክቡራት ኣሕዋት። ኣፍቅርዋ ኦሪጂናሊ ምድጃ ትምሰል፣ ተደልያ ኡቶን ትምሰል። ዋ፣ ኣንቱም ሰባት ኣፍቅርዋ። ሰምዑ ኣለኹም ኢኹም ቤተሰብ። ኣነሲ ንኦሪጂናለይ ኣፍቅርዋ ኣይበልኩን። ተደልያ እቶን ትምሰል፣ ተደልያ መጎጎ ትምሰል ሲ ንስኹም ሲ ኣፍቅርዋ ኣይበልኩን እዩ ዝብለና ዘሎ ፍናን። እስኪ ንወዳዮ። ኣይበልኩን ኣነ። ንዓይ ዓለም እያ፣ ንዓይ ዳይመንድ እያ፣ ንዓይ ወርቂ እያ። ቃላት የብለይን፣ ብልቢ ብለኩም ኣለኹ። እዚ ኸኣ ፍቕሪ ህያብ ፈጣሪ እኮ ክቡራት ኣሕዋት። ፈቲኻ ኣይኮንካ ንሓደ ሰብ ተፍቅሮ፣ ወይ ከኣ ብመልክዑ ኣይኮንካ ንሓደ ሰብ ተፍቅሮ። ንዓይ ወርቂ እያ በቃ። እንኳዕ ኸኣ ንዓኹም ከምኡ ኮይና ተራእየትኩም፣ እንኳዕ ክፍእቲ ኮይና ተራእየትኩም፣ እንኳዕ ኣየፍቀርኩማ። ዋ፣ ሕጋገ ትኾነለይ ከማን ቀሲነ ይድቅስ። ኣይትወስዱለይን ከማን ኣይትጥምቱለይን ክቡራት ኣሕዋት። እ? ቀሲነ ከማን እድቅስ። ንዓይ ዳይመንድ እያ ክቡራት ኣሕዋት። ልቢ እያ በቃ፣ ዓለም እያ። እዚ ኸኣ ባዕለይ ፈትየ መልክዓ ርእየ ወይ ገለ ኣይኮነን። እግዚኣብሔር ኣምላኽ ንሳ ናትካ እያ ስለ ዝበለኒ። ፍቕሪ ኣምላኽ። ቤተሰብ ከምቲ ዝሰማዕኩሞ እዩ ፍናን በቃ መሪርዎ እዩ መፂኡ ዘሎ ይመስለኒ። ንሞኒካ እዩ መልሲ ሒዝላ መፂኡ ዘሎ ምስ ኦሪጂናሉ ኮይኑ ማለት እዩ። እና እንታይ ይብለኩም ኣሎ መሲልኩም? እንታይ ይብልና ኣሎ? ንዓይሲ ተደልያ እቶን ትምሰል፣ ተደልያ መጎጎ ትምሰል፣ ንዓይ በቃ ኦሪጂናለይ እያ፣ ኦሪጂናለይ እያ። በቃ ካብዛ ኣቋም እዚኣ ፈተኽ የብለኒ ዝብለና ዘሎ ፍናን ሓቂ እዩ ቤተሰብ። ኣብ ናይ ባዕሉ ህይወት፣ ኣብ ናይ ባዕሎም ክልቲኦም ህይወት ንሳ ንዕኡ ዲያሞንዱ ቆንጅኡ እያ፣ ኦሪጂናሉ እያ። ንሕና ኣይምልከተናን። ሓቁ እዩ፣ ኣፍቅርዋ እውን ኣይበለናን። ያው፣ ከምቲ ዝብሎ ዘሎ ኣነ ኦሪጂናል እያ፣ ምንም ኣይተንክፉለይ እዩ ዝብለና ዘሎ። ንሞኒካ እውን በዚ መልክዕ እዮም መልሲ ሂቦም። ሕዚ ኸኣ እስኪ ሞኒካ ንነሽነሽ ዝበለቶ ነገር እኒኦ። ያው፣ ይበሃል ዶ ኣይበሃልን ባዕልኹም ሰሚዕኹም ክትፈርድዎ ኢኹም ቤተሰብ። ግን ከስምዐኩም እስኪ። ሓፍርኒ ኣነ። ሕጂ ዝተረፈ እኳ እዩ ዝነቀየረ። ኢልካ፣ ሓፈርና ወተሰከፍና ኢልካ ውፅኢ ሕጂ ዝጥስጥስ ነሽነሽ። ካብ መዓት ሞኒካ የውፅኻ እዩ ዝብል። ነሽነሽ ካብ መዓት ሞኒካ የውፅኻ፣ ከዓ ሕዚ ካብ ዓይኒ ሞኒካ የውፅኻ። እዚኣ ኢልና ኢና ፀሎት ክንገብረልካ ሕዝስ። መልሲ እስኪ ንወዳእዮ እሞ ደሓን። ጽቡቕ። ዘይትወልድ ግዳ ዘይትምርመር ዘይትኸይድ ሕጂ ነሽነሽ። እንታይ ኣለካ ኣነ ዝዛረቦ ንዓይ ተውፀኒ። ቀረኒ እኳ ውለዱ። እንድሕር ዘይትወልዱ ኣለኹም ከ ኺዱ እቲ ዘርእኹም ኣመርምርዎ፣ ዘርእኹም ኣመርሚርኩም ውለዱ። ትብልካ ሓፈርና ወተሰከፍና ኣይትበሉ። እዚ ዘሕፍር ኣይኮነን። ዘሕፍር ኣይኮነን ደቂ ኤረይ። ኣነ በቃ ተትርኢ እንድሕር ንሓደ ሰብ ፈትየዮ ኣብዛ ቀጥ ኢልካ ገለ ገለ ስእልካ ሓፍ እግርኽን ሓፍ ኣይተብላ። ትላለያ ስም ኣብ መንፈስ ቅዱስ ትብላ ወይ ገለ ትብላ ትላለዮ ኣብቲ እገርና ሓፍ ኣይነብልና ነርና ቀደም። ነዛ ንኽስዕሉኻ ንኽንደይ ውይ ናይ ቀደም ሓፂን ናይ ቀደም ውይ ኣዝማርነታት ደቂ ኤረ መሓሰይ ኣይላት ናይ ቀደም ኣዝማሪና እስከ መዓራይ ኣወዛዝዓ እንድዮም ኣኽፊኦምልና። እልፊ ኣጀንተ መንጀተ ኣብዚ ጥቓኻ ገብረልካ እቲ ኮፒኻ በው ክብሎ ርሕቕዎ። ወይ ጉድ! ቤተሰብ ትሰምዕዎ ኣለኹም ኢኹም። ነሽነሽ እውን ተበፂሕሉ ኣሎ ብኣፍ ሞኒካ ማለት እዩ። እንታይ ዓይነት መልሲ ክህብ ከም ዝኽእል ያው ንፅበ ኣለና። ክምልስ ድዩ ኣይምልስን ኣብ ቀረባ ግዜ ንፅበ ኣለና፣ ንፅበ ኣለና። ኣብ ኣፍ ሞኒካ ኣቲኻ ኣለኻ። ነሽነሽ ሓውና ቀልጢፍካ መልሲ ሃበላ እዛ ነገር እዚኣ። ካብኡ ከዓ ትብለኩም ዘላ ማለት እዩ። በስመ ኣብ ገለመለ በሉ። ስመ ኣብ እናበልኩም እያ ትብል ዘላ ሞኒካ። ናይ ሞኒካ ምኽሪ መቸም ትፈልጥዎ ኢኹም በቃ። ዞሮ ዞሮ ኣነ ግን ሓፈርና ወተሰከፍና ኢለያ ኣለኹ። ናይ ነሽነሽ ዘረባ ንሞኒካ ደጊመላ ኣለኹ ኣነ እውን። ሕራይ ሕዚ ከዓ ጉድ እዩ። ጉድ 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 ጉድ። ክዝምውሲ ኣብ ርእሲ ሓዳሮም እዮም ክዝምዉ ተረኺቦም። ናይ ካሜሮን ዜጋታት እዮም። እቲ ህዝቢ ኣብ ኣደባባይ ኣውፅኡ ብሓደ ጣዊቕዎም ኣሎ። ጣዊቕዎም ማለተይ ኣብ ሓደ ስረ፣ ኣብ ናይ ሓደ ሰብ ስረ እትዮም ይቐፅዕዎም ኣለዉ። እዚ ናይ ጋንግ ዝኾነ ቅፅዓት እዩ። እስኪ ንረኣዮ ካብዚ ቪድዮ። ሓፈርና ወተሰከፍና ሕዚ እያ ዘላ ቤተሰብ። ናይ ዓንቶ ይኾነ ናይ ፀንሐ ዝፀንሐ ይኾነ ገለ ይኾነ በቃ ሕዚ ሓፈርና ወተሰከፍና ኢና ዘለና። ኣይ። ቤተሰብ ሪኢኹም ዲኹም እዚ ነገር? ኣነ ግን እቲ ቅፅዓቶም ተመችዩኒ እዩ። በቃ ሰብ ከይስድድ ዝገብርዎ ፃዕሪ ክኸውን ይኽእል እኒአዎ እዚ ነገር እዚ። ኣብ ርእሲ ሓዳሮም እዮም እዞም ሰባት እዚኦም ክዝምዉ ክሸርምጡ ተገንዮም ዘለዉ። እና ነዚ መፍትሒ ክኸውን ይኽእል እዩ ኢሎም ዝሓሰብዎ ህዝብታት ኣብ ኣደባባይ ኣውፂኦም ከምዛ ትርእይዎም ዘለኹም ገይሮሞም ማለት እዩ። ሓንቲ ነገር ግን ቅሬታ ኣለትና። ሓደ ወዲ ሲ በዚ ጎኖም መፂኡ ሪኢኹሞ ተኮይንኩም ሲ ሰልፊ ካሜራ ከም ዘቢሉስ ሰልፊ ምስኣቶም ይለዓል ኣሎ። እንታይ ንምባል እየ ኣይፈልጥን፣ ኣነ ኣይተረድአትንን። ወይ ከዓ በቃ ፌመሳት ኮይኖም ኣለዉ፣ ካሊእ ዓይነት ሹም ኣምፂኦም ኣለዉ ተባሂሉ ስለ ዝተሓሰበ ድዩ? ወይ ከዓ ንባዕሉ ውፅኡ ንዕኦም ብቻ ስኢልዎም ከም ኮነ እኮ ፅቡቕ ነይሩ፣ ምንም ኣይመለን ነይርና፣ ኖርማል እዩ። ሕዚ ግን ብጣዕሚ ቅሬታ ፈጢራትለይ ዘላ ኣነ ማለት እዩ። እቶም ሰባት ግን ይሞቸዮም። ከምዚ ጌርካ ክቕፃዕ ኣለዎ፣ ክቕፃዕ ኣለዎ። ብፍላይ ኣብ ሓዳሩ ከምዚ ዝገብር ሰብ ተኮይኑ ማለት እዩ። እስኪ ሕዚ ከዓ ቤተሰብ ሓንቲ ሓፍትና ኣላ፣ ቅሬታ እኒአዋ፣ ንስምዐላ። እንታይ ኮይኖም እዮም ዘይድውሉ ዘይድውሩ? ከምኡ ክብል ፀኒሐ፣ ደውሉለይ ዋ። እሺ። ዝሒሉ ድዩ? ናይ ሓድሽ ዓመት? ማራ። ናይ ሓድሽ ዓመት ምሽ፣ ሓድሽ ዓመት ዝበዝሐ ሰብ ስራሕ ስለ ዘይብሉስ፣ ማራ ይድውል፣ ምጅንጃን የብዝሕ ገለ፣ ምክንያቱ ኩሉ ሰብ ዕረፍቲ ስለ ዝወፅእ ማለት እዩ። እሺ። ንሕናስ እንድዒ እዚኣ ኣይተረድአትናን ነይራ ትብልና ኣለኺ። እስኪ ሕዚ እንታይ እዩ ኣጋጢሙ ዘሎ? እስኪ ንስማዓዮ። ኣባይ በፂሑ ግን ኣይፈለጥኩን። ጠጠው ኢሉ ስታክ ኮይኑ ምሽ? እዋ፣ ስታክ። ኣነ ቁመተይ ስታክ ገይረ፣ ምድዋል ስታክ ገይረ። ኣንቱም ቆልዓ እኮ እየ ዘለኹ። ኣቱም ቤተሰብ፣ ኣቱም ሲንግላት ማለት እዩ። ዋ፣ ሓቦ ባበሉ፣ ደውሉላ፣ ናይ ሓድሽ ዓመት ስታክ ጌርኩም ንትብለኩም ኣላ። እዚ ሲ ብጣዕሚ ዓብዪ መልእኽቲ እዩ። ከምዚ ክሳብ ትብል፣ ክሳብ ትዛረብ ተፅንሕዎ የብልኩምን። ኣቱም ሲንግላት ማለት እዩ። ኣነ ይቅርታ ግበሩለይ፣ ሲንግላት እዩ መልእኽቲ ዘሕልፍ ዘለኹ። እቶም ሲንግላት እናተደዋወልኩም፣ ሄሎ እናተባሃሃልኩም ማለት እዩ። እስከ ሕዚ ከዓ ናይ መጨረሻን ንእሽተይ ግርም ተብል ቪድዮን ካርእየኩም። Ngo ye, mobali na nga. Songo mbona we. Songa libala. Oh, ye, ye, ye. ኣብ ካሜራ ኢኻ እኒኻ። Songo mbona we. ቤተሰብ ማርያም ምን ይብለኩም ኣለኹ? ስቕ ኢለ ደጋጊመ እየ። እናሰሓቕኩ ነይረ ዜረና፣ ሕዚ እውን ከቋርፀ ኣይከኣልኩን ዝሰሓቕ እዚ። ተገንዩ። እጅ ከፈንጅ ድዮም ዝብሉ ኣሕዋትና? ሓፈርና ወተሰከፍና ዘብል ቪድዮታት እዮም ዘለዉ ዝነበሩ ሎማዓንቲ። ቤተሰብ ከም ዝረኣኹሞም እዮም። ዝሓውና እውን ቀጭ ኣቢልዎ ኣሎ። ኣብ ላይቭ ከም ዝነበረ ኣይርኢ እንዲ ነይሩ። ብስሩ ኸ እንታይ ክገብር እዩ? ናብኡ ሲ እንታይ ክገብር እዩ? ኢዱ ዝሰድድ። ኧረ፣ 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 ሼም፣ ሼም ኦን ዩ ኢልናካ ኣለና ቤተሰብ። እሞ እምበኣር ሎማዓንቲ ዝነበረና ምድላው ነዚ ይመስል ነይሩ። ተተመቺኩም ሳብስክራይብ እና ላይክ ምግባር ከይትርስዑ ቤተሰብ። ሰሰላሙ ኩሉ ንዓኹም። ቻው።